ሕያዋት ንፈልጥ፣ ብሕያዋት ንጸናዕ፣ ከምኡውን ናይዛ መዓልቲ እዚኣ ቃል ኪዳን ትኣትዉ ዘለኹም ሕያዋት ናይዛ ቤተክርስትያን ደቂ ዝኾንኩም ኩልኹም ብሓፈሻ ሰላም እግዚኣብሔር። ከመይ ኣለኹም? ከመይ ጸኒሕኩም? ልዑለ ባህሪ እግዚኣብሔር ኣምላኽና ነዛ መዓልቲ እዚኣ ባሪኹ ቀዲሱ ኣብቲ ቅዱስ መቕደሱ ኮይንና ከነመስግኖ ናብዚ ዘምጽኣናን ናብዚ ዘብቅዓናን ክብርን ምስጋናን ንዕኡ ይኹን። ከምኡውን ኣኽሊል ትምህርትና፣ ጀማሪት ዕለትና፣ መሰረት ንጽህናና ዝኾነት ኣዴና ቅድስተ ቅዱሳን በቲ ወዳ ዝሃባ ክብሪ ክብርን ምስጋናን ይብጽሓያ። እምበኣር ዳርጋ ከም ሃገረ ስብከተይ ሳልሳይ ግዜ ዝመጽኣ ዘለኹ መስለኒ። ትፈልጡኒ ኢኹም ትኾኑ ሓቀይ ዶ? ኣብ ህይወትና ክጠቕሙና ዝኽእሉ ነገራት ካብቶም ብዙሓት ትእዛዛት ሰለስተ ትእዛዛት ንርኢ። ንሳቶም ከኣ ሕጂ እውን ክጠቕሱልና ጸኒሖም። ቀዳማይ ፍቕሪ፣ ካልኣይ ተኣዛዝነት፣ ሳልሳይ ትዕግስቲ። እግዚኣብሔር ኣምላኽና ስለ ዘፍቀረና እዩ ካብ ሰማያት ወሪዱ፣ ካብቲ ወዲቕናዮ ዝነበርና፣ ካብቲ ኣብ ባርነት ተደርቢናዮ ዝነበርና ብፍቕሪ እዩ ኣተሲኡና። ከምዚ ድማ ይብል፣ ፍቕሪ ማለት ከምዚ እዩ፣ ኣምላኽ ባዕሉ ስለ ዘፍቀረና፣ ሓጢኣትና ከርሕቕ ኢሉ ንወዱ ስለ ዝሰደደልና እዩ እምበር፣ ንሕና ስለ ዘፍቀርናዮ ኣይኮነን። እግዚኣብሔር ባዕሉ ስለ ዘፍቀረና እዩ ነቲ ሓጢኣትና ክድርቢ ካብ ሰማያት ዝወረደ። ንዓና ድማ ከምኡ ተፋቐሩ፣ ነንባዕልትኹም ተፋቐሩ፣ ኣብ ማእከልኩም ፍቕሪ ይሃሉ ኢሉና እዩ። ኩሉ ግዜ ፍቕሪ እግዚኣብሔር ኣብ ልቦናና እንተሃልዩ፣ ፍርሃት እግዚኣብሔር ኣብ ሕልናና እንተሃልዩ፣ ግድን ኢና ትእዛዛት እግዚኣብሔር ንገብሮ። ካብ ልብና ፍቕሪ እግዚኣብሔር እንድሕር ወጺኡ ግን፣ ንእግዚኣብሔር ስለ ዘይነፍቅሮ፣ ነቲ ትእዛዛት እውን ክነፍቅር ኣይንኽእልን ኢና። ጴጥሮስ ኢልዎ፣ "ተፍቅረኒ ዲኻ?" "እወ ኣፍቅረካ።" "በል ኣባጊዐይ ሓሉ" ኢልዎ። ናይ ጴጥሮስ መግለጺ እንታይ እዩ ነይሩ? መግለጺ ፍቕሪ እንታይ እዩ ነይሩ? ትእዛዝ ናይ እግዚኣብሔር ምፍጻም፣ ኣባጊዕ ምሕላው ማለት እዩ። ንሕና ኸ ንእግዚኣብሔር ከምቲ ዘፍቀረልና ነፍቅሮ እንተኾይንና፣ እንታይ እዩ መግለጺና? ትእዛዛቱ ምሕላው ድዩ? ተፋቐሩ ዝብል ዘሎ ፍቕሪ ምሓዝ እዩ። ንእግዚኣብሔር ዘይነፍቅሮ እንተኾይንና፣ እግዚኣብሔር ካብ ልብና እንድሕር ወጺኡ ግን፣ ነንባዕልና ንቀያየም፣ ነንባዕልና ንጻላእ። ስለዚ እታ ትእዛዝ እግዚኣብሔር እውን ካባና ርሒቓ። ኣብዚ ሎሚ ግዜ ኸኣ ብጣዕሚ ፍቕሪ የድልየና እዩ። ፍቕሪ ጎዲልዎ ዘሎ እዩ። ፍቕሪ ሃሲሱ ዘሎ እዩ። ነንባዕልኻ ትወቓቐሰሉ፣ ነንባዕልኻ ኣብ ዘይኮነ ትዋናጀለሉ ግዜ እዩ። እግዚኣብሔር ግን በዚ ይሕጎስ ዶ ኣይሕጎስን እንድሕር ኢልና ግን ኣይሕጎስን እዩ። ነቲ ዝረኣዮ ሓዉ ዘየፍቀሮስ ንኣምላኽ ከፍቅሮ ኣይከኣሎን እዩ። እሞ ንሓዉ ዝጸልእ ንኣምላኽ ኣየፍቅሮን እዩ። ነቲ ምሳና ዘሎ ሓውና እንተዘየፍቂርና ንእግዚኣብሔር ክነፍቅሮ ኣይንኽእልን ኢና። ስለዚ ንእግዚኣብሔር ኣፍቅሮ እየ ዝብል እንድሕር ኮይነ ወይ ከዓ ንብል እንድሕር ኮይንና ንሓውና ቀዲምና ክነፍቅር ኣለና። መግለጺ ናይ እግዚኣብሔር ፍቕሪ ንሓውካ ምፍቃር እዩ። ስለዚ ኩልና ኣብ ፍቕሪ ኣሕዋት ክንጽመድ ንኽእል ኣለና። ፍቕሪ እንተዘይብልና ናይ ከንቱነት ኮይኑ ኢና ንነብር። ፍቕሪ ኣብ ልብና እንተሃልዩ ግን ንእግዚኣብሔር ነፍቅሮ ኣለና፣ እግዚኣብሔር ድማ እቲ ዘድልየና ክህበና እዩ። እግዚኣብሔር ኣምላኽና ድማ ስለ ዘፍቀረና እዩ ካብ ሰማያት ወሪዱ ንዓና ካብቲ ዝነበርናዮ ተደርቢናዮ ዝነበርና ዘተንስኣና። ከምኡ እውን ተኣዛዝነት ኣቦና ኣብርሃም ካብ ቤት ኣቦኻ፣ ካብ ዓሌትካ ውጻእ ክብሎ እንከሎ፣ ናበይ እየ ኣይበለን። እንታይ ደኣ፣ ንእግዚኣብሔር ንኽእዘዝ ካብ ዓሌቱን ካብ ኣዝማዱን ንእግዚኣብሔር ተኣዚዙ ወፂኡ። ንኣብርሃም፣ ኣብርሃም ንእግዚኣብሔር ምእዛዙ እንታይ ኣምፂኡሉ ንብል፣ ናብ እግዚኣብሔር፣ እግዚኣብሔር ዘይፈልጥ ዝነበረ እግዚኣብሔር ክፈልጦ ኣኽኢልዎ። እንደገና ዘርእኻ ከም ሑጻ ባሕሪ ክበዝሑ እዮም። እታ ብርኽቲ መሬት ድማ ክህበካ እየ፣ ከምኡ እውን እታ ቅድስተ ቅዱሳን ነቲ ሰማያዊ ኣምላኽ ክትወልድ ዝበቕዐት ኣደ ካብ ዘርኢ ኣብርሃም ተወሊዳ። እዚ ኸኣ እንታይ ኣምጺእዎ? ተኣዛዝነት ኣምጺእዎ። ኣብ ቤተ ክርስቲያን ከመይ ኮይና ኢና ክንከይድ ዘለና? ንቤተ ክርስቲያን ክንእዘዛ ክንክእል ኣለና። ንቤተ ክርስቲያን ተኣዚዝናያ ኩሉ ዘድልየና ድማ ከምቲ ነቦና ኣብርሃም ዝተዋህቦ ኩሉ ክወሃበና እዩ። ንቤተ ክርስቲያን ዘይንእዘዛ እንድሕር ኮይና ንኹሉ ክንረኽቦ ኣይንኽእልን ኢና እሞ ተኣዛዝነት ኣብ ውሽጥና ክሓድር። ከምኡ እውን ዮሃንስ ሓጺር ምስ ንርኢ፣ ነታ ነቓጽ ዕንጸይቲ ኣስትያ ዝተባህለ ግዜ ነቓጽ እያ። ከመይ ገይረ ነቓጽ ኣስትያ? ቦታ ርሒቑኒ ከይበለ ተኣዚዙ። ፍረ ተኣዛዝነት ናይ ዮሃንስ ግን እታ ነቓጽ ዕንጸይቲ እንታይ ኣፍርያ? ቆጽሊ ለምሊማ ፍረ ክተፍሪ በቒዓ። ስለዚ ተኣዛዝነት ኩሉ ግዜ ኣብ ልብና ምስ ዝህሉ፣ ነቲ ሰማያዊ ርስትን ነቲ ሰማያዊ ዋጋን ነቲ ሰማያዊ በረኸትን ከውህበና ይኽእል እዩ። ተኣዛዝነት ናይ ቤተ ክርስቲያንና ንምንታይ? ኣቦታትና ካህናት ኣለዉ፣ ከምኡ እውን መራሕቲ ቤተ ክርስቲያን ኣለዉ። ነዞም መራሕቲ ቤተ ክርስቲያን እዚኣቶም መን እዩ ኣቑምዎም ምስ ንብል፣ እግዚኣብሔር ኣቑምዎም። ነዚኣቶም እንድሕር ንእዘዝ ኮይንና ንእግዚኣብሔር ንእዘዝ ኣለና፣ እታ ቤተ ክርስቲያን ንእዘዝ ኣለና። ስለዚ እዚ ተኣዛዝነት እዚ ከዓ ንዓና በረኸትን ጸጋን ረድኤትን ካብ እግዚኣብሔር ክህበና እዩ እሞ ኩልና ተኣዘዝቲ ክንኸውን፣ ከም ዮሃንስ ድማ እቲ ከምቲ ነቓጽ ዕንጸይቲ ዘፍረየ፣ ካብቲ ሕማቕ ሓጢኣትና ድማ ርሒቕና ናብቲ ናይ እግዚኣብሔር ጸጋ ዘውህብ፣ ናብቲ ናይ እግዚኣብሔር ስፍራ ክንከይድ እግዚኣብሔር ይሓግዘና። ከምኡ እውን ትዕግስቲ፣ ትዕግስቲ እቲ ዝዓበየ ኣብ ክርስትና ህይወት እቲ ዝዓበየ። ኣብ ኩሉ ነገርና ትዕግስቲ እንተዘይሃልዩና፣ ነቲ ናይ ክርስትና ህይወት ክንረኽቦ ኣይንኽእልን ኢና። ትዕግስቲ ኣብ ሓዳር፣ ትዕግስቲ ኣብ ፍቕሪ፣ ትዕግስቲ ኣብ ስደት እንተሃልዩና ግን እግዚኣብሔር ክንረኽቦ ንኽእል ኢና። ኣብ ሓዳር ኣብዚ ሎሚ ግዜ ምስ ንሪኦ፣ እቲ ትዕግስቲ ወይ ከዓ እቲ ናይ እግዚኣብሔር ቃል ኪዳን ዘይምፍላጥ ብዙሕ ጸገማት ኣብ ሓዳር ንርኢ ኢና። እግዚኣብሔር ሓደ ዝገበሮ ግን መን ይፈልዮ፣ መን ይፈልዮ? ነቲ እግዚኣብሔር ሓደ ዝገበሮ መን ይፈልዮ? ሎሚ ኣብ ንሪኦ እውነት ኣብዚ ምዕራብ ዓለም በብናትካ ኣካውንት ብምሓዝ ቃል ኪዳናት ይፈርስ ኣሎ። ነቲ ኸዓ ነቲ እግዚኣብሔር ሓደ ዝገበሮ ብሰንኪ ንዋይ፣ ብሰንኪ ገንዘብ ከም ይሁዳ ንርእዮ ዘለና። ይሁዳ ምስ እግዚኣብሔር እዩ ነይሩ። ይሁዳ ኣብ ትሕቲ እግዚኣብሔር ተምሃራይ ናይ እግዚኣብሔር እዩ ነይሩ። እንተኾነ ግን ፍቅረ ንዋይ ስለ ዘገበሮ ግን እንታይ ገይሩ? ካብ እግዚኣብሔር ወፂኡ። ሎሚ ኸዓ ብሕጂ ኣብዚ ምዕራብ ዓለም ዝኸደና ዘሎ በብናትና ኣካውንት ምሓዝ፣ ሰበይቲ ናታ ኣካውንት ትሕዝ፣ ሰብኣይ ናቱ ኣካውንት ይሕዝ። ዳሕራይ ከም ሰብ ሓዳር ዘይኮነ፣ ከም ክልተ ብሓንሳብ ዕሩቕ መናብርቲ ኮይኑ ንርኢ። እቲ ቃል ኪዳን ግን ከምኡ ኣይኮነን። እግዚኣብሔር ሓደ ኣካልን ሓደ ኣካል እዩ ገይርዎ። ንኹሉ ንዋዮምን ንብረቶምን ከኣ ናይ ኩሎም ሓደ እዩ ተባሂሉ ዝበሃል ነገር። ስለዚ ንንዋይ ክንብል፣ ንንብረት ክንብል ግን ካብ ቃል ኪዳንና ነፍርስ ኣለና። ኣብዛ ግዜ እዚኣ ተዓጊስና ተጻዊርና እንተዘይሓሊፍናዮ፣ ደሓር እዚ ሎሚ ንገብሮ ዘለና ኣብ ቅድሚ እግዚኣብሔር ክሕተና እዩ። ትዕግስቲ ናይ ኣቦና እዮብ ምስ ንርኢ፣ ኣቦና እዮብ ጻድቕን ኣብ ልዕሊ እግዚኣብሔር ቅኑዕን ነበረ። እንተኾነ ግን ሰይጣን ክፍትኖ ኢሉ ስለ ዝፈተኖ፣ ንኹላ መሬት ኮሊለያ መጺአ ኢልዎ እግዚኣብሔር። እሞ ከም ኢዮብ ባርያይ ዝበለ ረኺብካ ዶ ኢልዎ። ንኢዮብ እኮ ኩሉ ዘድልዮ ስለ ዝሃብካዮ፣ ብጸጋ ድማ ስለ ዝኸለልካዮ እዩ እምበር፣ ንሱ ተተግብሮ ጌርካስ ምሓደርካኒ ኢልዎ። ብዘይካ ኣብ ነፍሱስ ኣብ ካልእ ኩሉ ይህበካ ኣለኹ እሞ፣ ብኹሉ ክፍትኖ ተዋሂብዎ። እንተኾነ ግን ኢዮብ ከም ንፈልጦ ብዙሕ ፈተነታት ተፈቲኑ። ገጹ ይኹን ንብረቱ ይኹን ክሳብ መወዳእታ ስግኡ ብእምነት ከይተረፈ እውን ተፈቲኑ። ነቲ ኩሉ ጸገም ተጻዊሩ ግን ነታ እምነት ክጥሕሳ ኣይከኣለን። ተዓጊሱ ሓሊፉ። እዛ እምነት እዚኣ ኣብ ዘይምጥሓስ ከ እንታይ ኣምጺኣትሉ ትብሉ? ንኢዮብ ኣብ ቅድሚ እግዚኣብሔር ሞገስ ኣምጺኣቶ። ነቲ ዝነበረ ንብረቱ ጥሪቱ ድማ ኩሉ ኣብ ቅድሚ እግዚኣብሔር መሊሳቶ። ሎሚ ድማ ኣብ ሓዳርና ጸገም ክህልወና ይኽእል። ኣብ ዝኾነ ናብራና ጸገም ክህልወና ይኽእል። ተዓጊስና እንድሕር ዘይሓሊፍናዮ፣ ጽባሕ በረኸት ኣይንረክብን ኢና። ሎሚ ተጻዊርና እንድሕር ሓሊፍናዮ ግን፣ ጽባሕ ጸጋን በረኸትን ክንረክብ ኢና። ስለዚ ከምቶም ቀዳሞት ኣቦታትና ብትዕግስቲ ሰማእታት ኮይኖም፣ ከም ኣናንያ፣ ኣዛርያ፣ ሚሳኤል፣ ኣብ እሳት ክትድርበ ከለኻ ከቢድ እዩ። እሳት እሳት እዩ፣ ኩልና ከም ንፈልጦ። እንታይ ደኣ ካልእ እሳት ስለ ዘሎ፣ ስለ ዝፈርሑ እግዚኣብሔር ነቲ እሳት ንሱ ክጻወሮ ኢልዎ፣ ክዕገስዎ ኢልዎ። ነቲ እሳት ንሱ ምጽዋር እንታይ ኣምጺእሎም ዝብል ድማ ኣብ ቅድሚ እግዚኣብሔር ሞገስ ኣምጺእዎ። ንሱ ኸኣ እቲ ዝነድድ ዝነበረ እሳት ኣብ ቅድሚ እግዚኣብሔር በረድ ኮይኑ፣ እግዚኣብሔር መልኣኹ ልኢኹ ናብ ማይ ቀይርዎ። እዚ ኸ እንታይ ኣምጺእዎ? ትዕግስትን እምነትን። ንሕና ድማ ትዕግስትን እምነትን ሒዝና ኩሉ ግዜ ነቲ ኣብ ሓዳርና ዝግበር ተጻዊርና እንተኸድና እግዚኣብሔር ኩሉ ክሕግዘና እዩ። ብእውነት ኣብ ሓዳር ጸሚማ፣ ሓሚማ፣ ዓዊራ ወይ ዓዊሩ ጸገማት ኣጋጢምዋ ኣይትፍታሕን። እንታይ ደኣ ዘምያ ወይ ሃይማኖት ቀይራ፣ ዘምዩ ወይ ሃይማኖት ቀይሩ። እዚኣ ጥራይ እያ ንሓዳር ትፍታሕ። ካልእ ዘፍትሖ ነገር የለን። ንሕና ግን ኣብዚ ሎሚ ብእውነት ንገንዘብ ክንብል፣ ንንዋይ ክንብል ሓዳርና ንብትን ኣለና። ከምቲ መነኩሴ ነዛ ቆቢዕ እዚኣ ንሕና መሊስናያ ዘለና፣ ልክዕ ሎማዓንቲ እንታይ እዮም ክብሉ ሒዞም? ኣብ ቅድሚ እግዚኣብሔር ኮይኖም፣ ሰበይተይ ክትኮነኒ፣ ኩሉ ነገራት ሰኪምዋ ኢለ ከይፈትሓ፣ ኩሉ ነገራት ሰኪምዎ ኢለ ከይፈትሓ ኢሎም ኣብ ቅድሚ እግዚኣብሔር እዮም ክብሉ ሒዞም። ንሳቶም ጥራይ ኣይኮኑን። ካብቶም ዓበይቲ ሒዝና ክሳብ እቶም ታሕተዎት ዘለና፣ ሕጂ ቃል ኪዳን ኣሲሮም ዘለዉ ኩልና ድማ ከምኡ ኢና ንኸውን። ንሕና እውን ፈላሲ እውን እንተኾነ፣ ነዛ ቆቢዕ ኣብ ቅድሚ እግዚኣብሔር ከምኣ ክንብል ኢና። ፈላሲ ምስ እግዚኣብሔር ምስዛ ቆቢዕ ቃል ኪዳን ኣሲሩ ኣሎ። ኣብ እዚኦም ክልተ ተጻመድቲ ድማ ኣብ ቅድሚ እግዚኣብሔር ቃል ኪዳን ኣሲሮም ኣለዉ። ፈላሲ ቆቢዑ ክድርብያ የብሉን፣ ኣብ ቅድሚ እግዚኣብሔር ክሕተት። ዝመጹ ጸገማት ድማ ተጻዊሩ ክሓልፍ ኣለዎ። ቃል ኪዳን ከኣ ብዘይካ እተን ክልተ ነገራት፣ ካብዘን ክልተ ነገራት ወጻኢ ክፋትሑ ኣይግብኦምን እዩ እሞ፣ ብቃል ኪዳንና ጸኒዕና ተዓጊስና ክንከይድ እግዚኣብሔር ይሓግዘና። እግዚኣብሔር ድማ ነቶም ተጠምቁ ህፃናት የዕብየልና፣ ከምኡ እውን ነዞም ቃል ኪዳን ኣሲሮም ዘለዉ ቃል ኪዳን ኣብርሃም፣ ይስሓቅ፣ ያዕቆብ ይግበረሎም። ብፍቕርን ብሰላምን ብሓድነትን ኮይኖም ዝውድእዎ ይግበሮም። ፈረይትን ጸገይትን ይግበሮም። እግዚኣብሔር ከማን ኣብ ቀደሰ መዓልቲ ይግበረልና። ቃለ ህይወት የስምዓልና ኣቦና። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ኣሜን። ኣብ ብሱል ጽድቂ ድማ ንኹላና ይዓድለና። ዝሰማዕናዮ ኸኣ ንኻልኦት ኣብ ልብና የሕድረልና። ሰሚዕና ድማ ኩሉ ሓደ 30፣ 60፣ 100 ፍረ ንፈሪ ይግበረልና። እዞም ዲያቆን ሃብተስላሴ ዮርዳኖስ ከኣ ናይ ብሓቂ ዕድለኛታት ኮይኖም ምስቲ ብድንግልና፣ ብንጽህና፣ ብቅድስና ኮይኖም ኣብ ቤት እግዚኣብሔር ዝጸንሕዎ ኣጋጣሚ ቅዱስ ኣቦና ኣቡነ ኤልያስ ተባርኾም ዕድል ገይሮም ማለት እዩ። ከምኡ ንሕና ኣማን ጸጋታት እዚ ይፍጠረልና። ኩሉ ግዜ እታ መሰረታዊት ነገር ቃል ኪዳን ሓንሳብን ንሓዋሩን ምዃኑ ካብ ዝሙት ተሓሊና ብድንግልና ብቅድስና ብንጽህና ክንነብር እያ እታ መልእኽቲ ዘመሓላልፋ ዝጸንሐ እሞ እቲ ዝሰማዕናዮ ብልብና የሕድረና።